የከፍታ የፍካት ዓለም አዲስ ንጋት የሩህ መስከረም። ረመዳን ረመዳን አገናኘን በፍቅር ዳግም የአንድነት የህብር ቀለም የከፍታ የፍካት ዓለም አዲስ ንጋት የሩህ መስከረም። ረመዳን ረመዳን ሰበሰበን በፍቅር ዳግም። ቂምን ሽሮ ይቅርታን ዘርቶ ሚያጣምረን ልብን አስፍቶ ተሰናክሎ የመራቅ ዕጣ ደስ ያሰኛል ወንድም ሲመጣ። الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣልሓምዱሊላህ፣ ረቢ ሱብሓነሁ ወተዓላ ወፊቑና ንነዊሕ ግዜ ብዛዕባ ናይ ተውሒድ ኣልኡሱል ሰላሳ ድብል፣ ከሽፍ ሽቡሃት ድብል በብዓይነቱ ኣስተምህሮታት ኣብ ናይ ተውሒድ፣ ኣብታ ናይ ላኢላሃ ኢለላህ ዝምልከት ብዙሕ ርኢና። ሎሚ ድማ ረብል ዓለሚን ሓገዙን ደገፉን ይሃበና። ኣገዳሲ ዝኾነ ንነዊሕ ግዜ ዝቕጽል ኣስተምህሮ ናይ ፍቕሂ ክንጅምር ኢና። ፍቕሂ ካብቲ ኣገዳሲ ዝኾነ ምስተን ኣርካን ልኢማን ዝተተሓሓዘ ጉዳይ ክንርኢ ኢና። ኣርካን ልኢማን ሓሙሽተ እየን፣ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመደን ረሱሉላህ እትብል። እዚኣ ኩላ ግዜ እቶም ዑለማ ምስቲ ናይ ኪታብ ተውሒድ ኣብኡ እዮም ዝጠቕስዎ። ኩሉ ትንታኒኡ ድማኒ እንታይ እዩ እቲ ሽርኪ፣ እንታይ እዩ እቲ ኩፍሪ፣ ካብኡ ክንርሕቕ ከም ደለና፣ ሊኣኑ ዲን ኣልኢስላም ዲን ናይ ተውሒድ ናይ ላኢላሃ ኢለላህ እዩ። እዛ ተውሒድ እዚኣ ምስ ቀንዐት ኣብታ ላኢላሃ ኢለላህ ሙሓመድ ረሱሉላህ ምስ በልካ፣ ካሊእ ኣዕማል ኣሎ ሰበብ ልድኹል ልጀና ዝኾነካ። ሰላት ድዩ፣ ስያም ድዩ፣ ኩሉ ኣዕማል እንሰርሖ እንታይ እዩ እዚ? ሓደ ካብቲ ኣስባብ ናይ ድኹል ልጀና እዩ። ወሊዛሊክ ረቡና ዓዘ ወጀል ኢለ ለዚነ ኣመኑ ወዓሚሉ ሳሊሓት ይብል። ወልዓስር ኢነ ልኢንሳና ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት። ዓመል ሳልሕ የድልየና። እዚ ዓመል ሳልሕ እዚ ድማኒ ተቐባልነት ንኽረክብ ድማኒ ኣፍልጦ ክህልወና ኣለዎ፣ ፍቕሂ ክህልወና ኣለዎ። ዲንና ዲን ናይ ፍልጠት እዩ። ኩላ ግዜ ኣብ ፍልጠት ዝተመርኮሰ ጌርና ኢና ክንሰርሕ ዘለና። እሞ ድሕሪ እቲ ተውሒድካ ምስ ቀንዐ ካብ ሽርክ ርሒቕካ ኣለኻ። እወ፣ ቀዳምነት ወዲ ሰብ ዝሕተተሉ ድማ ናይ ሰላት እዩ። ካብ ኣዕማል፣ ካብ ተግባራት፣ ኣወሉ ማ ይሓሰቡ ብሂ ኣልዓብዱ የውም ኣልቅያማ ኣሰላት ኢሎም። እምበኣረይ ንሰላትና ቅኑዕ ዝገብረልና፣ ናብ ረቢ ክንቀርብ እንከለና እንታይ እንታይ ኢና ከነማልእ ዘለና፣ ንዕኡ ዝገልጽ ኣብ ናይ ፍቕሂ ክንርኢ ኢና ማለት እዩ። ወነቢዩና ሙሓመድ ዓለይሂ ሰላቱ ወሰላም ኣብ ሓዲስ ኣሰሒሕ ኣብ ሪዋየት ኣልቡኻሪ ወሙስሊም ዝርከብ ዓብዪ ሓዲስ፣ ኣነቢ ዓለይሂ ሰላቱ ወሰላም ኣበሺሮምና ብሓደ ወገን ብስራት ደለዋ እያ። እንታይ እያ እሳ ድማኒ? መን ዩሪድ ላሁ ብሂ ኸይረን ዩፈቂሁ ፊዲን ኢሎም። ንሓደ ባርያ ረበል ዓለሚን ኸይር እንተ ደኣ ደልዩሉስ ኣብ ዲን ናቱ ፈቂህ ይገብሮ ኢሎም። ፍቅህ እንታይ ማለት እዩ? ፈህም ማለት እኮ እዩ ብቋንቋ ናይ ዓረብ። ፈቂህ እንተ ደኣ ኢልካዮ፣ ኢንሳን ፈቂህ እዩ እዚ እንተ ደኣ ተባሂሉ፣ ያዕኒ ኣፍልጦ ዘለዎ ማለት እዩ፣ ፋህም ዘለዎ። ኢዘን ኣብ ዲንካ ፋህም ክህበካ፣ እንታይ እዩ እቲ ናይ ሰላት፣ ኣየናይ እዩ እቲ ናይ ጠሃራ፣ ኣብ ሰላት እናሰገድኩ እንከለኹ ጌጋ ተተረኸበ ብስጁድ ሳሁ ገይረ ከዕርዮ እንተ ደኣ ኮይነ፣ እንታይ እዩ እቲ ናይ ኣሕካም ስጁድ ሳሁ፣ እንታይ እዩ ብዛዕባ ናይ ሓይድ ወኒፋስ ዝምልከት ንደቂ ኣንስትዮ፣ እዚ ኩሉ እዚ ክንፈልጦ ግዴታና እዩ ማለት እዩ። ኣልዕልሙ ዋጅቡን ዓላ ኩሊ ሙስሊሚን ወሙስሊማ ዝብል ኣለና። እንታይ ማለት እዩ? ኩሉ ኣስላማይ ይኹን ኣስላመይቲ ትኹን ኣብ ዲንና ክንመሃር ክንፈልጥ ናይ ግድን እዩ ማለት እዩ። ወሊዛሊክ ፍቅሂ ካብቲ ዓብይ መሰረት እዩ። ዓበይቲ ዑለማእ ድማ ፉቀሃእ ተባሂሎም ዝፍለጡ ኢማም ኣቡ ሓኒፋ፣ ኢማሙል ኣዕዘም ይብልዎም፣ ኢማም ማሊክ፣ ኢማም ሻፍዒ፣ ኢማም ኣሕመድ ኢብን ሓንበል፣ እዚኣቶም ካብቶም ዓበይቲ ዑለማእ ግዜኦም ኣበይ ዘሕለፍዎ ማለት እዩ። ኩላ ግዜ ክንዝክር ከለና ኢማም ኣቡ ሓኒፋ ረሒመሁላህ ትብል፣ ኢማም ሻፍዒ ረሒመሁላህ ኢሉ ኩሉ ኣስላማይ ኣብ ዓለም ዘሎ ነዞም ዑለማእ እዚኣቶም እንዳዘከረ ረሒመሁሙላህ ዝበሃሉ ዘለዉ ብምንታይ እዮም ደረጃ ረኺቦሞ ተተባሂሉ ብፋህም ናይቲ ናይ ፍቅሂ ማለት እዩ። ንሕና ኩላትና እኮ ዓበይቲ ዑለማ እኮ ተዘይኮንና ገለ ገለ ግን ተን መዓልታዊ ንሰርሐን ግን ክንፈልጠን ናይ ግድን ይኾነና። ነዚኦም ድማ ረበል ዓለሚን ንሓደ ባርያ ኼር ተደልዩሉስ ፍቅሂ ይህቦ ዝበሉ ነቢ ዓለይሂ ሰላቱ ወሰላም። ፍልጠት ኣብ እስልምና ዓብዪ ደረጃ እዩ ዘለዎ። ወሊሃዛ ረቡና ዓዘ ወጀል ኣብ ሱረት ዙመር መበል 9 ኣያ እንታይ ኢሉ? ቁል ያ ሙሓመድ በል ኢኻ። ኣብ ቁርኣን ልከሪም ቁል ቁል ድብላ ንረሱል ዓለይሂ ሰላቱ ወሰላም ተኣዚዞም ንኽብሉ ማለት እዮም። ንሕና ድማ እቲ ረሱል ዝበልዎ እውን ንዕኡ ክንብልን ብኡ ክንሰርሕን እዩ ዘለና። ቁል ሀል የስተዊ ለዚነ ያዕለሙነ ወለዚነ ላ ያዕለሙን ኢሉ። እቶም ዝፈልጡን እቶም ዘይፈልጡን ሓደ ኣይኮኑን። እዚ ሸኽ ኮይኑ ኣብ መሳጊድና ደቕርኣና፣ ሓንቲ ሓርፊ ደፍልጠና፣ እዚኣ ፈትሓ እያ፣ እዚኣ ድማ ከስራኣ እንዳበለ ፍቅሂ ረቢ ሂብዎ በታ ዘላቶ ከመሓላልፍ እንከሎን እቲ ዘይፈልጥን ክልቲኦም ሓደ ኣይኮኑን። እዚ ኣብ ኑር ደሎ ሰብ ኣብ ዕልሚ ደሎ ሰብ እዩ። ወሊዛሊክ ረቡና ዓዘ ወጀል ኣይመጣጠኑን እዮም ኢሉ፣ ፍልጠት ዘለዎን ዘይብሉን። ቁል ሀል የስተዊ ለዚነ ያዕለሙና ወለዚነ ላ ያዕለሙን። ወሊዛሊክ ኢሎምኻ እቲ ዝበለጸ ኣብዚ ዱንያ እዚ ትገድፎ ምስ ሞትካ እውን ድመጸካ፣ ሞትካ እንከለኻ ስራሕካ ጠጠው ዘይብል ቀጻልነት ዝረክብ ዕልሚ ተዓሊሙ ዝዓለመ እዩ። ኣቦይ ሸኽና ሸኽ ፉላን ሸኽ ፉላን የቕርኡና ነይሮም እንዳበሉ ኣቦታትና ዝክሩ ነይሮም። ንሕና ንዝክሮም፣ ረቢ ርሓመሎም ዝሞቱ። ከይድና ብርክና ዓጺፍና ክንቀርእ እንከለና እዚኣቶም ዘቕርኡና ንሕና ንቐርኦ ኣለና። ንሶም ስለ ዘቕርኡና ንሕና ክንቀርእ ከለና ንሶም ኮላይ ኣጅሪ ይወስዱ። ንሕና ድማ ፈሊጥና ንኻልኦት እንድሕር ኣሕሊፍናዮ ድማ ንሶም ክቐርኡ ከለዉ ናባና ይመጽእ፣ ናብቶም ዘቕርኡና ድማ ይኸይድ። ያዕኒ ካልኩሌት ናይ ረቢ ስብሓን ወተዓላ እቲ ራሕማ ናይ ረቢ ሰፊሕ እዩ። መወዳእታ የብሉን። ወራሕመቱላሂ ወሲዓት ኩሉ ሸይ። ወሊዛሊክ ክቡራት ኣሕዋት፣ ኣብዚ ሕጂ እንጅምሮ ኣርእስቲ ዓብዪ ኣርእስቲ እዩ። ናይ ፍቅሂ ኢና ክንጅምር ማለት እዩ። ካብቲ ነቢ ዓለይሂ ሰላቱ ወሰላም ንሓደ ባርያ ኸይር ተደልዩሉ ረቢ ፍቅሂ ይህቦ ዝበልዎ፣ ካብኡ ብምብጋስ ኣብዚ ናይ ፍቅሂ ካብቲ ናይ ጠሃራ ጀሚርና ኩሉ ትሕዝቶታት ክንርኢ ኢና ማለት እዩ። እንተኾነ ግን ሓደ ዓብዪ ጉዳይ ኣሎ ክንፈልጦ ዘለና። ኩላ ግዜ መምዘኒ ኣብ ቅድሚ ረቢ ተቐባልነት ንኽረክብ ሓደ ስራሕ መምዘኒኡ እንታይ እዩ? ዓመል ሳሊሕ እዩ ዝበሃል በታ ሱና ናይ ረሱል ብኣ ክንከይድ ኣለና። እቶም ፉቀሃ፣ እቶም ዓበይቲ ዑለማ ከም ኢማም ኣቡ ሓኒፋ፣ ኢማሙል ኣዕዘም ድብልዎም፣ ሱብሓነላህ፣ ከይረኣናዮም ከለና ንፈትዎም። እዚኣቶም እንታይ እዩ እቲ ደረጃ ኣብዚ ደብጽሖም? ኢትባዕ ነታ ናይ ረሱል ንኽረኽቡ ንዓኣ ስለ ዝጸዓሩ ማለት እዮም። ረሱል እቲ ዝበለጸ ፍጡር ኣብዚ ዱንያ እዚ ረበል ዓለሚን ዝመረጾም፣ ኣላሁ ዓዘ ወጀል የኽሉቁ ማ የሻእ ወየኽታር፣ ምርጽ ደበሎም ካብ ኩሉ መኽሉቅ ነቢይና ሙሓመድ ዓለይሂ ሰላቱ ወሰላም እዮም። ነታ ነዞም ብሉጽ ዝኾኑ ነቢ ዓለይሂ ሰላቱ ወሰላም ንዕኦም ክትክተል ኢልካ እዚኣ ድዮም ገይሮማ እዚኣ ድያ እንዳበልካ፣ ኩላ ግዜ ኣየነይቲ ኣታ ሓዲስ ሳሒሕ ኣየነይቲ ኣታ ረሱል ዝገበርዋ ከምታ ናቶም ክገብር ክትብል ከለኻ ምስቶም ብሉጽ ናይ ብሉጻት ነቢ ዓለይሂ ሰላቱ ወሰላም መንገዶም ኢኻ ትሕዝ ዘለኻ ማለት እዩ። ዓመል ድማ ተቐባልነት የብሉን ኢላ በታ ባብ በታ ማዕጾ ናይ ረሱል ብኣ ክንከይድ ኣለና። ወረቢ ይወፍቐና። ጀዛሁሙላህ ኸይር። እቶም መሻይኽና ኣልሓምዱ ኢሎም ብስሚላህ ኢሎም ኣሊፍ ኢሎም ዘቕርኡናን ንዖም ረቢ ርሓመሎም። ንሕና ድማ በቲ ንሶም ዝዓለሙና ድማ ብኡ ጌርና ድማ በቲ ኣዳብ ኢስላምያ ብኡ ክንከይድ ድማ ረቢ ይወፍቐና። ወሊዛሊክ ነቢ ዓለይሂ ሰላቱ ወሰላም ሓደ ዓብይ ዝተዛረብዎ ኣሎ ኣብ ሪዋየት ልቡኻሪ ወሙስሊም ደሎ፣ ወለፍዙ ሊሙስሊም፣ እንታይ ኢሎም? መን ዓሚለ ዓመለን ለይሰ ዓለይሂ ኣምሩና ፈሁወ ረድ ኢሎም። ዝኾነ ይኹን ስራሕ ትሰርሖ ንሕና ዲኣዘዝናዮ ኢሎም ነቢ ዓለይሂ ሰላቱ ወሰላም። ኣነ ዲኣዘዝክዎ ዝገበረ ፈሁወ ረድ ኢሎም። ኣብ ገጹ እዩ ድምለስ ኢሎም። እምበኣረይ ጥንቃቐ ከድልየና እዩ። ኣብዚ ዱንያ እዚ ሓጻር እያ እታ ህይወት፣ እታ ግዜ ረብል ዓለሚን ሂቡና ደሎ እምትሓን እዩ፣ ፈተነ ኢና ዘለና። الذي خلق الموت والحياة ليبلوكم። ኢብትላእ፣ ኢትባዕ ኣለካ ድዩ ንረሱል? ትኽተል ዲኻ? ነታ ሱና ናይ ረሱል ዲኻ ትደሊ? እንታይ ኢኻ ተማዕዱ ደለኻ? ትፍተን ኢኻ ደለኻ ማለት እዩ። እቶም ዝሓለፉ ጀዛሁሙላህ ኸይር፣ በታ ትከኣሎም ኣመሓላሊፎምልና፣ ንሕና ድማኒ ናቶም ተቐቢልና ድማኒ ነተን ሱና፣ ነተን ናይ ረሱል ዝገብርወን ዝነበሩ ንዓ እግሪ እግሪ ሒዝካ እንተ ደኣ ኸይድካ፣ نسأل الله عز وجل أن يجمعنا في جناته جنات النعيم። እምበኣረይ ዒባዳ ብፍልጠት እዩ ክስራሕ ደለዎ። على نور وعلى بصيرة ክኸውን ኣሎ፣ በታ መንገዲ ረሱል ዓለይሂ ሰላቱ ወሰላም ዝዓለሙና። ኣብዚ ናይ ክታብ ኣልፍቅህ ሕጂ ንሕዞ ብዛዕባ ናይ ጠሃራ ክንርኢ ኢና፣ ከምኡ እውን ናይ ሰላት ክንርኢ ኢና፣ ናይ ስጁድ ሳህው ክንርኢ ኢና። ኣህሉል ኣዕዛር መን እዮም? የውመል ጅምዓ እንታይ ኣዳብ ኣለዎ? ሰላት ልዒድ፣ ሰላት ልእስቲስቃ፣ ሰላት ልኹሱፍ ወልኩሱፍ ድብል፣ ከምኡ እውን ናይ ሰላት ተራዊሕ፣ ተራዊሕ ይበሃል፣ ቅያም ይበሃል፣ ተሃጁድ ይበሃል። እንታይ እዩ እዚ ኣስማት እዚ? እዚ ኩሉ እዚ ኸይር እዚ፣ እዚ ኩሉ ተፋሲል ናቱ ኣበይ እዩ ዝርከብ እንተ ደኣ ተባሂሉ፣ ኣብዚ ናይ ፍቅሂ ማለት እዩ። ፍቅሂ ኩሉ ነገራት ሒዙ ደሎ፣ ካብተን ኣርካን ልእስላም ብጀካ እታ ቀዳመይትን ዓባይን፣ እታ ላኢላሃ ኢለላህ ሙሓመድ ረሱሉላህ ትብል ደላ፣ እሳ ኣብ ተውሒድ ወሲድናያ ድና፣ ብድሕሪኡ ኢቃሙ ሰላት ድዩ፣ ኢታኡ ዘካት፣ ሰውሙ ረመዳን፣ ወሓጁል ቤት ድብል፣ እዚ ኣብዋብ እዚ ኣብዚ ናይ ፍቅሂ ብኢዝኒላሂ ተዓላ ክንሪኦ ኢና ማለት እዩ። እምበኣረይ ፍቅሂ ማለት ኣብ ቋንቋ ናይ ዓረብ ፈሀም ማለት እዩ። ኣብ ቋንቋ ናይ ዓረብ ፍቅሂ ሰመራ ናቱ እንታይ እዩ እንተ ደኣ ኢልካ፣ ካብቲ هو العلم بالأحكام الشرعية العملية المكتسبة من أدلتها التفصيلية። ያዕኒ ካብቲ ረሱል ዓለይሂ ሰላቱ ወሰላም ተግባራቶም፣ ኣቕዋል ናይ ረሱል፣ ቃላዊ ዝበልዎ፣ ነቢ ዓለይሂ ሰላቱ ወሰላም ኢቕራር ደረጋገጽዎ፣ ነቢ ዓለይሂ ሰላቱ ወሰላም ንዕኦም ኢና ንርኢ። ሓደ እዋን ነቢ ዓለይሂ ሰላቱ ወሰላም ከምዚኣ ክትግበር እንከላ ሪኦማ። እሞ ነቢ ዓለይሂ ሰላቱ ወሰላም ኣጽዲቖማ፣ እወ፣ ኢቕራር ይበሃል እዚ። ኣጽዲቖሞ እዮም ነቢ ዓለይሂ ሰላቱ ወሰላም። ድሕር ደኣ ጌርካዮ፣ እዚ ካብ ሸርዒ ወጻኢ ኣይኮነን። ወይ ድማ ረሱል ዓለይሂ ሰላቱ ወሰላም ክብልዋ ርኢናዮም ኢሎም ሰሓባ፣ ረሱል ከምዚኣ ገይሮም ድበሉ፣ ንሳ ክትገብር እንከለኻ ድማ፣ እዚ ድማ ኢትባዕ ሊኣቅዋሊሂ ወይ ሊኣዕማሊሂ፣ ወይ እቲ ቃላዊ ድብሎ ወይ ድማ ተግባራዊ። ሕጂ ነቢ ዓለይሂ ሰላቱ ወሰላም ኣላሁ ኣክበር ምስ በሉ ይንቀሳቐስ ነይሩ ኣፎም። እቲ እፍትታሕ ክትገብር ከለኻ፣ اللهم باعد بيني وبين خطاياي كما باعدت بين المشرق والمغرب፣ ወይ ድማ سبحانك اللهم وبحمدك። ሕጂ ኣቡ ሁረይራ ኢልዎም፣ ያ ረሱለላህ፣ ኣላሁ ኣክበር ምስ በልኩም ሰክታ ኣላ፣ ቅድሚ ኣልሓምዱሊላህ ኢልኩም ምቕራእኩም ተንቀሳቕስዎ ኣብ ኣፍኩም ንሪኦ ኣለና። እንታይ ኢኻ ትብል ያ ረሱለላህ? እንታይ ኢኹም ትብሉ ያ ረሱለላህ? ኢሉ ሓቲትዎም። ኢኻ እቲ ተግባር ናይ ረሱል መን ኣመሓላሊፉልና? እዞም ብሉጻት ሰሓበት ነቢይ ሰለላሁ ዐለይሂ ወሰለም ረዲየላሁ ዐንሁም ኢልና ንዝክሮም ዘለና፣ ከምታ ዘላታ ካብ ረሱል ኣመሓላሊፎም ድማ ሂቦምና ማለት እዮም። ኢዘን ፍቅህ ክበሃል እንከሎ ፈህም ማለት እዩ። ክትፍህሞ እቲ ናይ ረሱል ካብዛ ቃል እዚኣ እንታይ እዩ ንደሊ፣ ካብዛ ኣዕማል እዚኣ እንታይ ኢና ንወስድ ዝብል ማለት እዩ። ፈህም ማለት እዩ። ጠብዓን መሳድር ናቱ ኩላ ግዜ ንሕና መስደር ናትና ኣልቁርኣን ልከሪም ወሱነት ነቢይ ሰለላሁ ዐለይሂ ወሰለም ወልእጅማዕ ወልቅያስ ድበሃል ኣሎ። ዕልሚ ደረጃታት ኣለዎ። ካብ ቁርኣን ልከሪም ንሕና ኣይኮናን ንፍህሞ ዘለና። ሰሓበት ነቢ ሰለላሁ ዐለይሂ ወሰለም ከመይ ፍሂሞሞ? እቶም ኣኢመቱል ኣርበዓ እንታይ ተረዲኦም ካብዛ ኣያ ናይ ቁርኣን? ካብዛ ሱና ናይ ረሱል ዐለይሂ ሰላቱ ወሰላም ዋድሕ ዝኾነት እያ። ላኪን እንታይ እዮም፣ ከመይ ኢሎም ተረዲኦማ? ሰሓባ ከመይ ተረዲኦማ? ከመይ ኢሎም ፈሲሮማ ሰሓበት ነቢ ሰለላሁ ዐለይሂ ወሰለም ክንርዳእ ኣለና ማለት እዩ። ኣብዚ ናይ ኣሕካም ናይ ስያም ጥራሕ ሕጂ ኣብ ረመዳን፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ዝብል ኣኢማ ጀዛሁሙላህ ኸይር፣ ኣብ ኩሉ ኹጥባ ዝገብሩ እዛ ኣያ እዚኣ የስምዑና። እታ ወዓለ ለዚነ ዩጢቁነሁ ፊድየቱ ጣዓሙ ምስኪን ጥራሕ ትብል፣ ኣብዛ ኣያ እዚኣ ጥራሕ ብዙሕ ትንታነ እዩ ዘሎ። ዑለማ ብዙሕ ደኺሞም፣ እዚኣ መንሱኽ ድያ ኣይኮነትን ድያ፣ ከምዚ እዩ ተፍሲራ ዝብል ብዙሕ እዩ ዘለዎ ማለት እዩ። ላኪን እንታይ እዩ፣ ሰፊሕ ከም ባሕሪ እንድዩ፣ ካብኡ ቁሩብ እታ ተተድልየካ ሒዝካ ትኸይድ ማለት እዩ። እቶም ዓበይቲ ዑለማ ድማ ኣብቲ ባሕሪ ዘለዉ ድማ ንዕኡ ትሉል ኣብ ውሽጢ ባሕሪ ዘሎ ድማ ኣውፂኦም ድማ ይህቡኻ ማለት እዮም። ኢዘን ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ፣ ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። ወልቅያስ፣ እዚ ኩሉ እዚ ካብኡ ዝተወሰደ እዩ። ንሕና ሕጂ ሓንቲ ክታብ ናይ ፍቅሂ ክትርኢ እንከለኻ፣ እወ እዚ ፋህም እዚ ናይዚ ሸኽ እዚ ወይ ድማ ናይዞም መዝሃብ እዚኦም ዝበልዎ እዩ። ካሊእ ድማ ኣሎ። ኩላቶም ካበይ እዮም እቲ መስደር ናቶም ዝወስድዎ ዘለዉ? ካብታ ቁርኣን ካብታ ሱና እዮም ማለት እዮም። ጽዒሮም የቕርቡልካ ኣለዉ። ኣንታ ተማሃራይ ዝኾንካ ድማ፣ ኣንታ ክፈልጥ እየ ትብል ድማ፣ ንግሆን ምሸትን ክታብ እንዳገናጸልካ ክትርድኦ ትደሊ ዘለኻ ድማ፣ ብኣደብ ብእሕትራም ድማ ነቶም ዓበይቲ ዑለማ ረቢ ርሓመሎም እንዳበልካ፣ ፉላን ሼኽ እዚኣ ከምዚ ተረዲእዋ፣ ኢማሙ ሻፍዒ ከምዚ ኢሎም፣ ኢማሙ ነወዊ ከምዚ ኢሎም እንዳበልካ፣ ሃዛ ሁወ ልዕልም። ምኽንያቱ መስደር ንሳቶም ዝወሰድዎ ካብ ቁርኣንን ካብ ሱናን ስለ ዝኾነ ማለት እዩ። ፍቅሂ ክንፍቃህ ክንፈልጥ ሓደ ካብቲ ኣዋምር ናይ ረቢ እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወማ ካነ ልሙእሚኑና ሊየንፊሩ ካፋ ፈለውላ ነፈሩ ሚን ኩሊ ፊርቀትን ሚንሁም ጣኢፈቱን ሊየተፈቀሁ ፊ ዲን ወሊዩንዚሩ ቀውመሁም ኢዛ ረጀዑ ኢለይሂም ለዓለሁም ያሕዘሩን። እዚ ኣብ ሱረት ተውባ ዘላ እዚኣ ጥራሕ፣ ናብዚ ጥራሕ ዑለማ ብዙሕ እዮም ዝዛረቡ። እዚኦም ወሊዩንዚሩ ቀውመሁም ኢዛ ረጀዑ ኢለይሂም፣ መን እዮም እዚኣቶም? ረቡና ዓዘ ወጀል ኣወለን እንታይ ኢሉ? ማ ካነ ልሙእሚኑና ሊየንፊሩ ካፋ ኢሉ። ብሓንሳብ ኩሉ ኣብቲ ቀዝዋ ክኸውን ከሎ፣ ኣብቲ ጅሃድ ፊ ሰቢልላህ ክኸውን ከሎ፣ ኩሎም ክኸዱ የብሎምን ኢሉ። ገለ ፊርቃ ድማኒ፣ ገለ ጉጅለ ድማ ምስ ረሱል ዓለይሂ ሰላቱ ወሰላም ዝጸንሑ ክህልዉ ኣለዎም። ወይ ረሱል ወጺኦም ኣለዉ፣ ምስኦም ይኸዱ። ገሊኦም ድማኒ ይጸንሑ። እቶም ሕጂ ኢንዛር ድገብሩ፣ ወሊዩንዚሩ ቀውመሁም ኢዛ ረጀዑ ኢለይሂም፣ መን እዮም እዚኣቶም? እቶም ምስ ረሱል ዝጸንሑ፣ ዋሕይ ወሪዱ፣ ዋሕይ ሰሚዖም ዝነግሩ ዘለዉ ድዮም ኢንዛር ድገብሩ ዘለዉስ፣ ወላ እቶም ኣብ ቀዝዋ ዝወዓሉ ብዙሕ ነገራት ዝረኣይዎ ንዝብል ድማ ብዙሕ ተፋሲር ኣለዎ ማለት እዩ። ኣሃም ሸይ እንታይ እዩ? ፍርቃ ወይ ድማ ገለ ጣኢፋ ፍቅህ ዝወስዱ ዝዕለሙ ክህልዉ ኣለዎም ማለት እዮም። ናይ ግድን ፈርዲ ክፋያ ድበሃል ዕልም፣ ፈርዲ ክፋያ ናይ ግድን ሚራስ ድፈልጡ ክህልዉና ኣለዎም። ፍቅሂ ድፈልጡ ክህልዉና ኣለዎም። መዋሪስ እንተ ደኣ፣ ሰብ እንተ ደኣ ሞይቱ፣ እገለ ከምዚ ብጽሖ፣ እዚ ከምዚ ይብጽሖ፣ እዚ ይወርስ እዩ፣ እዚ ማሕጁብ እዩ ኢሎም ዘዕልሙ ዝመሃሩ ናይ ግድን ክህልዉ ኣለዎም። ከምዚ ሕጂ ሰላተል ጀናዛ ድሰግዱ ናይ ግድን፣ ሰላተል ጀናዛ፣ ጀናዛ ድሓጽቡ ናይ ግድን ክህልዉና ኣለዎም። እዚ ካብቲ ፈርድ ክፋያ እዩ ድብልዎ እንታይ ማለት እዩ? እዛ ጣኢፋ ገለ ጉጅለ እንተ ደኣ ነዚ ይዕለምዎ እንተ ደኣ ኣለዉ ኮይኖም ኩላትና ዘንበኛታት ኣይንኸውንን ኢና። ላኪን እንተ ደኣ ጀናዛ ሞይቱ ድሓጽብ የለን ወላሂ ንፈልጥና እንዳር ተባሂሉ ኩላትካ ዘንበኛታት ትኸውን። ናይ ግድን ክትመሃር ነይሩካ። እንተ ደኣ ሓደ ኣቦይ ሸኽና ኣለዉ፣ ኣቦይ እገለ ኣሎ፣ ክስቶ ኣሎ፣ ድሓጽብ እንተ ደኣ ተባሂሉ ጀዛሁምላ ኸይር፣ ንሶም ስለ ዝገበሮ ኩላትና ካብቲ ዘንቢ ወጺና ኣለና ማለት እዩ። እምበኣር ከምኡ ስለ ዝኾነ ኣብ ናይ ፍቅሂ ኣብ ናይ ዲንና ድማኒ ተፈቅሁ ድገብሩ ድመሃሩ ድማ ክህልዉና ኣለዎም ማለት እዮም። ኩላ ግዜ ድማ እቲ ፍቅሂ ድወስድ እቲ ዝዕለም ድማ ንሱ እዩ እቲ ዝበለጸ። ኣናሱ መዓድን ኢሎም ነቢ ዓለይሂ ሰላቱ ወሰላም። ልክዕ ከምዚ መዓድን ወርቂ ኣሎ፣ ብሩር ኣሎ፣ ኣልማዝ ኣሎ ንብሎ ከምኡ እዮም። ክያሩሁም ፊል ጃሂልያ ክያሩሁም ፊል ኢስላም ኢዛ ፈቅሁ ኢሎም። እቲ ብሉጽ ሰብ ዝበሃል ቅድሚ እስልምና ዝነበረ ወይ ኣብ ጃሂልያ እንከሎ እንተ ደኣ ኣስሊሙ ፈቂህ ኮይኑ ድማ ንሱ እዩ እቲ ዝበለጸ ዝኸውን። ደረጅኡ እንታይ ይኸውን ኣሎ ማለት እዩ? ፍቅህ ዘለዎ ቦታ ኣለዎ ማለት እዩ። ኩላ ግዜ ከምኡ እዩ፣ እቲ ዝተዓለመ ሰብ ደረጃ ኣለዎ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም ኣብ ሓደ ቀዝዋ ዝሞቱ ብዙሓት ነይሮም ካብ ሰሓበት ነቢ ሰለላሁ ዐለይሂ ወሰለም። ክቐብርዎ ምስ ደለዩ፣ ብዙሕ ጉድጓድ ክኹዕቱ ስለ ዘይተኸኣለ፣ ኣብ ሓንቲ ጉድጓድ ክልተ ሰለስተ የእትውዎም ነይሮም። ሕጂ መን ለዚ ኣኸዘ ኣልቁርኣን፣ መን እዩ ሱረት ኣልበቀራ ድሓፈዘ፣ እቲ ቀዳማይ እቲ ድሓፈዘ ንሱ ቅድም ይኣቱ ማለት እዩ። ሹፍ ርኢኻ እቲ ደረጃ፣ እቲ ፍልጠት ዘለዎ፣ ነዚ እዩ ድማ ንረቡና ዓዘ ወጀል፣ ቁል ሀል የስተዊ ለዚነ ያዕለሙን ወለዚነ ላ ያዕለሙን ኢሉ። የውም ኣልቅያማ እውን ክኸውን ከሎ፣ ኩላቶም እቶም ሰብ ኢማን ብኢማኖም ጀና ክኣትዉ እንከለዉ፣ ወለዚነ ኡቱ ልዕልመ ደረጃት ኢሉ፣ እቶም ፍልጠት ዘለዎም ድማ ደረጃኦም ዝለዓለ ይኸውን ማለት እዩ። ኢዘን ፈልፊቅሁ ፊ ዲን መንዚለትሁ ፊ ልእስላም ዓዚማ። ፊቅሂ ኣብ ዲን ዓቢ ዓቢ ደረጃ እዩ ዘለዎ ማለት እዩ። ወደረጀትሁ ፊ ሰዋቢ ከቢር። ፍቅሂ ዘለዎ ሰብ እንተ ደኣ ኮይኑ፣ ብፍልጠት ዝሰርሕ እንተ ደኣ ኮይኑ፣ ደረጃ ናቱ ዓቢ እዩ ማለት እዩ። لأن المسلم إذا تفقه في أمور دينه وعرف ما له وما عليه من حقوق وواجبات يعبد ربه على علم وبصيرة። እንተ ደኣ ሓደ እስላማይ ዝዕለም እንተ ደኣ ኮይኑ፣ ፍቅሂ ድመሃር እንተ ደኣ ኮይኑ፣ ድፈልጥ እንተ ደኣ ኮይኑ፣ እንታይ እቲ ግቡኡ፣ እንታይ እቲ ኸ ዘይግብኦ፣ ኩሉ እዩ ድፈልጥ ማለት እዩ። ሓቂ ናቱ ጥራሕ እዩ ዝወስድ፣ ደይ ሓቁ ኣይመጣጠርን እዩ ማለት እዩ። ሊኣኑ ተኣደብ ብኣዳብ ልእስላም። እዚ ፍቅሂ እዚ ናይ ብሓቂ መስርዕካ እዩ ደትሕዘካ ማለት እዩ። ወሊዛሊክ ኣርኪብናሎም ናቶም ዓበይቲ ፍቅሂ ድመሃሩ ዝነበሩ፣ ዝመላለሱ፣ ፈጅሪ ድዩ ኮፍ ኢሎም፣ እዚኣቶም ኩላ ግዜ ክትሪኦም እንከለኻ ጠሃርኦም ሓልዮም፣ ኣዳብ ገይሮም፣ ምስ ጉርብትና ድሎም፣ ኩሉ እዚ ትሕትና ደምጽእ እንታይ እንተ ደኣ ተባሂሉ፣ هو العلم። ولذلك ኢሎምኻ ፍቅህ ዘለዎ يوفق للخير والسعادة في الدنيا والآخرة። ኣብ ኣዱንያን ኣብ ኣኼራን ሰዓዳ እዩ ዝረክብ፣ ጠማእኒና እዩ ዝረክብ። ለኣኑሳ እንታይ እዩ ደሎ ማለት እዩ? ምስ ናይ ረቢ ዘለዎ ርክብ ዓብይ ስለ ዝኾነ ማለት እዩ። ኢዘን ፍቅህ ክትመሃር ዓብይ ደረጃ እዩ ዘለዎ። ኩላ ግዜ ድማ ክንመሃር፣ ክንፈልጥ ድማ ክንጽዕር ኣለና ማለት እዩ። እዛ ሓዲስ እዚኣ ኩላ ግዜ ኣብዚ ናይ መቅድም፣ ኣብዚ ናይ እንመሃሮ ናይ ፍቅሂ ክንደጋግማ ኢና። من يرد الله به خيرا يفقهه في الدين ትብል። ረበል ዓለሚን ንሓደ ባሪኡ ኸይር እንተ ደኣ ደልዩሉስ ኣብ ዲኑ ፈቂህ ይገብሮ ትብል። እዚኣ ካብተን ዓበይቲ ኣብ ቅድሜና ክንገብራ ዘለና እዩ ማለት እዩ። ኩላ ግዜ ንዓ ከነማዕዱ ኣለና። እምበኣር ኸይርያ ክረክብ፣ ካብቶም ብሉጻት ክኸውን ስኒ ክዕለም ኣለኒ ድብል እዚ ክህልወና ኣለዎ ማለት እዩ። ወሊዛሊክ፣ ያዕኒ ኣብ ናይ ፍቅሂ እንተ ደኣ መጺና፣ ሰዓደት ዱንያ ወልኣኺራ እዩ ድረክብ ክበሃል እንከሎ እንታይ ማለት እዩ? ኣልፈቂህ፣ ከምኡ ድማ ኣለዚ ዩዓሊሙ ናስ ኣልኸይር ኢሎምኻ ኩሉ የስተቕፍረሉ። ሓተ ልሒታኑ ፊ ልባሕር ኢሎም ነቢ ዓለይሂ ሰላቱ ወሰላም። ኣብ ባሕሪ ዘሎ ዓሳ ከይተረፈ፣ ሓተ ነምለቱ ፊ ጁሕሪሃ፣ እታ ጻጸ ኣብ ጉድጓዳ ዘላ ከይተረፈ ስኒ የስተቕፊሩና ለሁ። ምሽ ኢሎም ኣብቲ ሓዲስ፣ ለተደዑ መላኢከቱ ኣጅኒሓቲሃ ሊጣልብ ልዕልም፣ ኣብ ዕልሚ ዝኸይድ ሰብ መላኢካ ግልግለ ናታቶም ኣብ መሬት የንብሩሉ ዝተባሃለ፣ እንታይ እዩ እቲ ሲር፣ እንታይ እዩ እቲ ማዕና ምስ በሉ፣ ሓተ ልሒታን ኣብ ባሕሪ ደለዉ፣ ኣብ ጉድጓድ ደላ ጻጸሲ እስትቕፋር ገብሩሉ ክበሃል እንከሎ፣ ምኽንያቱ ኢሎም፣ እዚ ዝተዓለመ ሰብ ዕልሚ እንተ ደኣ ወሲዱ፣ ይዕልም እንተ ደኣ ኣሎ ኮይኑ፣ ኣይትዝለሙ፣ ደይ ሕቁቅኩም ኣይትውሰዱ ክብል እዩ። ወላ እውን መሰል ናይ እንስሳ ከይተረፈ፣ መሰል ናይ ደቂ ሰባት ከይተረፈ፣ መሰል ናይ ጎረባብትኻ፣ ንኹሉ ስለ ተጠንቀቑ ስለ ዝብል ስለ ዝኾነ፣ ብኸምኡ እዩ ወላ ትጻጸ፣ ሓተ ነምለቱ ፊ ጁሕሪሃ ድበሉ ነቢ ዓለይሂ ሰላቱ ወሰላም፣ ሓተ ልሒታኑ ፊ ልባሕር ድበልዎ ስኒ፣ እስትቕፋር ድገብሩሉ ዝበልዎ፣ ምኽንያቱ ፍቅህ ዘለዎ እንተ ደኣ ኮይኑ፣ ወላ ክሰርሕ እንተ ደኣ ኮይኑ፣ ወላ ክቐትል እንተ ደኣ ኮይኑ፣ ሕጂ ነቢ ዓለይሂ ሰላቱ ወሰላም ክትሓርድ እንተ ደኣ ኮይንካ ኢሎም፣ ወልዩሕድ ኣሓደሁ ሸፍረተሁ። ነዛ እንስሳ፣ ነዛ በጊዕ ከማኒ ክትሓርዳ እንተ ደኣ ኮይንካ፣ ፍቅህ እንተ ደኣ ኣለካ ኮይኑ፣ ከመይ ጌርካ ኢኻ ትሓርዳ? ናብ ቅብላ ገጽካ ወጂህካ፣ ከምኡ ድማ እንቲኣ ካራኻ ሲሒልካ፣ ወልዩሪሕ ዘቢሐተሁ ኢሎም። ድጎድመ ካራ ኣምጺኻ ነዛ በጊዕ ክትሓርዳ ከለኻ፣ እዚ ካብ ፍቅህ ምጉዳል ማለት እዩ። ላኪን ፍቅህ ዘለዎ እንተ ደኣ ኮይኑ፣ ርኢኻ ሓታ እቶም እንስሳ ከይተረፉ ንፍቅህ ዝኸይድ ዝዕለም ሰብ እስትቕፋር ገብሩሉ፣ ኣላሁማ ኣቕፊር ለሁ፣ ኣላሁማ እርሓምሁ ዝብልዎ ዘለዉ፣ ሊኣኑ ሕቁቅ ናታቶም ከይተረፈ፣ መሰል ናታቶም ከይተረፈ ስለ ዝመሃርን ስለ ዝፈልጥን ኢሎም። ኢዘን እዚ ፍቅህ እዚ ዓብዪ ደረጃ እዩ ዘለዎ። ረቢ ይወፍቀና እንሻ ኣላህ። ኣጸቢቕና ኣብቲ ውሽጢ ምስ ኣተና እውን እቲ ጥቕሚ ናቱ ክንርኢ ኢና። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ።